ሰኑይ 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 ሰሉስ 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 ረቡዕ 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 ሐሙስ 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 ዓርቢ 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 ቀዳም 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 ሰንበት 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 ሎሚ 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 ትማሊ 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 ጽባሕ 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 ንግሆ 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 ድሕሪ ቀትሪ ድሕሪ ቀትሪ ድሕሪ ቀትሪ ምሸት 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 ለይቲ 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 ሰዓት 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 ደቂቅ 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 ሰሙን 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 ወርሒ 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 ዓመት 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 ጊዜ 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 ብጣዕሚ ጽቡቕ ሕጂ ኸዓ ብሓንሳብ ኮይና ንበለን ሰኑይ ሰሉስ ረቡዕ ሐሙስ ዓርቢ ቀዳም ሰንበት ሎሚ ትማሊ ጽባሕ ንግሆ ድሕሪ ቀትሪ ምሸት ለይቲ ሰዓት ደቂቅ ሰሙን ወርሒ ዓመት ጊዜ